سلام كمي تصنحو كورات تخاتاتلتي نزي ساعة زحرنا يوم حصرتن اواناون زولنا يوم زيناتات حجنالكم مطينا لنا نخدكا تلنا دما نعدم ኤርትራውያን ስራሕ ተዋፊሮም ዝነበሩ ብሰብ መዝሕዳይዳ የመን ተጨዊ ሸውዓተ ዜጋታት ብ113 ቅያር የመናውያን እስራ ተፍቲሓ ንሃገሮም ከም ዝመለሰቶም ተገሊጹ። ኣብ ዝሓለፈ ሰሙን ብመሰረት ኣብ መንጎ ሰብ መዝ ሓይሊ ባሕሪ ኤርትራን ንሕዳይዳ ተቋፂሩ ዘሎ ናይ የመን ሓይልን ክካየድ ዝጸንሐ ልዝብ ብዝተፈላለየ ምክንያት ካብ ስርሖም ዝተጨዊ ሸውዓተ ዜጋታት ብ113 እስራት የመናውያን ክፍትሑ ከም ዝተኻእለ ክፍለጥ ተኻኢሉ። እቲ ልዝብ መንጎ ኤርትራን የመንን ቀጥታዊ ርክብ ስለዘየለ መንጎኛ ነይርዎ እንተኮይኑ ዝፍለጥ የለን። እቶም ኤርትራውያን ዜጋታት ኣብ ዝሓለፈ ሰሙን ሃገሮም ካኣትውን ከለው ብወገን ኤርትራ ድማ ፈለማ ወርሒ ሓምለ 60 ኣብዚ መወዳእታ ሓምለ ኤርትራውያን ምስ ተለቀቁ ድማ 53 የመናውያን ብምፍታሕ ነው ሃገሮም መፋንያ። ኤርትራ ድሕሪት ብ17 ታሕሳስ 1995 ብጉዳይ ዘንደሴታት ምስ የመን ኣብ ግጭት ምእታዋ ኣብ 1999 ዝተዋሃበ ዘይቀየረ ህግራዊ ብይን ዋላ ይትእመነሉ ክትቕበሎን ክተኽብሮን ተገዲዳ እያ። እቲ ህግራዊ ብይን ምስ ደሴታት ዘዋስን ገማግም ባሕሪ ግን ንኤርትራ ይበይኑ። እዚ ድማ ንየመናውያን ገፈፍቲ ዓሳ ይኹን ኣብ ቱሪዝም ዝነጥፉ ኣዳናጋሩ ኮይኑ በብእዋኑ ግዛታዊ ማያት ኤርትራ ክጥሕስን ኣብ ትሕቲ ቀይዲ ከኣቱን ጸኒሖም ኣለው። መንግስት እንግሊዝ ሎሚ ካርታ ስንያው ኢትዮጵያ ንዝርከብ ንቤት ጽሕፈትን ትካላትን ዜጋታትን መበል ካልኣይ ግዚኡ ከቢድ መጠንቀቕታ ዝሓዘ መልእኽቲ መሓላሊፉ። ዜጋታት ካበይን ናበይን ክንቀሳቐሱ ከም ዘለዎም ዝሕብር ዝርዝራት እውን ብንጹረት ፊርማ መግለጺ ይህውል ኣሎ። እቲ ብመንገዲ ሚኒስትር ወጻኢ ጉዳያት ኣቢሉ ዝተመሓላለፈ መልእኽቲ ዝኾነ እንግሊዛዊ ኣብቲ ናብ ዞባ ሰሜን ሸዋ ዝወስድ ጽርግያ ማለት ትቢኤ ዝፍለጥ ጽርግያ ከምኡውን ካብ ሰሜን ሸዋ ናብ ደቡብ ምዕራብ ዝወስድ ጽርግያታት ከይጓዓዝ ብትርያ ይጥንቅቕ። ብተወሳኺ እንግሊዛውያን ካብ ደቡባት ኢትዮጵያ ምስ ኬንያን ደቡብ ሱዳንን ኣብ ውሽጢ 10 ኪሎ ሜትር ዘሎ ከባብታት ከይጓዓዝ ደጊሙ ይጥንቅቕ። እቲ ሚኒስተር ብምቕጻል እንግሊዛውያን ብዘይካ ገደሲ መገሻታት እንተዘይኮይኑ መንገዲ ጽርግያ ኣዲስ ኣበባ ሓዊሰን ዞባ ምዕራብ ጉጆ ዘሎ ከባቢ ከይጓዓዞ ተሓሳሲቡ። እቲ ሚኒስተር ብተወሳኺ እንግሊዛውያን ዝኾኑ ናይ ጉዕዞ መጠንቀቕታ ኣብ ቦትኡ ከም ዘሎ ኮይኑ ብካርታ ዝተሰነየ መልእኽቲ መብርሂ የቕርብ። ኣብዚ ካርታ እዚ ብቀይሕ ቀለም ተሸፈነ ኩሉ ናይ ሓደጋ ዞን ብምዃኑ መጠን ኣብ ትሕቲ ዕጡቋት ፋኖን ካልኦት ሓይልታትን ዘሎ ኮይኑ ርግኣ ዘይሰፈኖ ቦታ እዩ። እቲ ኣራንሺ ሕብሪ ቀለም ዝተሸፈነ ቦታ ድማ ተገዲድካ ብስራሕ ምክንያት እንቀሳቐሰሉ ቦታ እዩ። እቲ ሳልሳይ ሕብሪ ኣብዚ ካርታ ሰፊሩ ዘሎ ብቀጠልያ ሕብሪ ቀለም ዝተሸፈነ ኮይኑ እዚ ግዝያዊ ሓራን መሬት ኢትዮጵያ ክብል ገሊጽዎ ኣሎ። ኣብዚ መልእኽቲ ከም ንርድኦ ድማ እንግሊዛውያን ብንጹር ዝተረእዮም ነገር ኣሎ። እዚ ድማ ዕምሪ ወዲ በሻሻይ ሓፂር ምህላው እዩ። እዛ መልእኽቲ ብልክዕ ምስ ኣክቲቪስት ጅዋር መሓመድ ዝሃቦ ሓፂር መግለጺ ስርዓት ብልጽግና የለን ሞይቱ እዩ። ስለዚ ድማ ቀፂሉ ክስዕብ ዝኽእል ኣጀንዳ ኣልዒልና ንማያጦ ዘለና ዘርጉድ እዩ። እቲ ኣብ ካርታ ዘመላኽቶ መበል ሳልሳይ ዘሎ ቀጠልያ ዝተሸፈነ ብልጽግና ዘመሓድሮ ዞባ ኣብ ዝሓፀረ ግዜ ኣብ ትሕቲ ዕጡቓት ፋኖ ክኣቱ ከም ዝኽእል እቲ ካርታ ባዕሉ ኣፈውፂ ይዛረብ። بخالي زينانا دما سودان نطلب ኢትዮጵያ ከም ዝነጸገት ተገሊጹ። ጀነራል ዓብደል ፈታሕ አልቡርሃን ነቲ ብወገን ኢትዮጵያ ዝቀረበሉ ፈጣጥ ጠለብ ብወግዕ ከም ዝነጸገ ተገሊጹ። እቲ መስሐቅን መሕፈርን ዝኾነ ሕቶ ኣብ ኩለን ማዕኸናት ዜና ብፍላይ ድማ ዜና ዓረብ ሓያል ሸፈነ ሒዙ ወፂ ዝርከብ እዚ ሎሚ ብቋንቋ ዓረብ እትሕተም ጋዜጣ አልማሽድ አልሲዳን ዘውፀት ተትሕዝቶ ቀዳማይ ሚኒስትር አብይ አሕመድ ኣብ ዝቀረበ ዋና ወታደራዊ መራሒ ሱዳን ጀነራል ዓብደል ፈታሕ አልቡርሃን መልእኽቲ ሰይድ ምንባር ብምግላጽ ትሕዝቶ መልእኽቲ ድማ ናብ ዝኸበርካ መንግስቲ ካርቱም ሓይልታት ኤርትራ ይኹኑ ሓይልታት ትግራይ ሓድሽ ግጭት ምሳና ተጀሚሮም እቲ በአልፋ ሽጋ ዘሎ ዶብ ምእታቶም ጸላእቲ ብወታደራዊ ማዓስከር ከይጥቀሙሉ ኣብ ረብሖም ከየውዕልን ውሕስነት ክትበኒ ብትሕትና ይሓትት ክብል እዩ ገሊጹሉ። እዚ ድማ ብወገን ጀነራል ዓብደል ፈታሕ አልቡርሃን ከም ዝነጸገ እዩ ተገሊጹ ዘሎ። بخالي زينانا دما بسنوات كاب جماعة بحر يمن بسنك حماق كنات أير أسات 257 يسعنا جالوات حيلا لعل الساس دنيا دما ميتم تاجلوا أودوا وخفال يمن أبتركب أو رجع خم تجلبتن ريتات سان شو منتسبات كم استرخبن على فعلم لخاوت كاس دنيا يمن قليتو أبت حرجع عشرة تلت سبات كم زد حنون بعشرة تلازوز أرض ما خسكال حجر هايم كم زي ترخبن ون وصيح حبير الله موزحتهم قدياتنا إثيوبيا زي كاتكم زخاني أمن زولة تتكال نتغستت لبي سبر كبر قليتو የመን ካብ ቀርና አፍሪካ ዝመፁ ስደተኛታት ናብ ሃገራት ዓረብን ወሽመጥ ዓረብን ስራሕን ምድላይ ይሳጋገሩላ ሃገር ኮይና ዓለም ለኻዊ ትካል ስደተኛታት ዝሓለፈ ዋርሕ ብሰንኪ ሓደጋ ጀላው ብኣማይ ዝቑፀሩ ሞይቶም ወይ ጠፊኦም ክኾኑ ከም ዝኽእሉ ይግምት ኢሉ ሓላፊ ዓለም ለኻዊ ትካል ስደተኛታት እታ ጀልባ ኣብቲ መብዛሕትኡ ግዜ ኣገደስቲ ሰባት ዝጥቀሙሉ ነው ትገፍሕ ገማግም ባሕሪ ኣብ ዘሎ ሓደገኛ መስመር 157 ስደተኛታት ጽዒና ከም ዝነበረት ገሊጹ። የመን ኣብ ስዑል ዓረብ ዝሓሸ ዕድላት ንምድላይ ዝኸዱ ብዙሓት ተስፋ ዝቆረፁ ስደተኛታት ንምስግጋር ዝመርፅዋ ልምት حالة هاجريا سنكت مال زجاجة ما حدا مت حالة جلبة رجعت 54 سدسينات عبدوا وزوا كانفر مدر 5 رخبا خالد 14 دماغ ختمة أبيان نبذر كم قبل رئيسات هوسبيتال 5 توصلوا تجلسوا
ብኻሊእ ዜናና ድማ ኣብ ክልል ዓፋር ኣባላት ፍሉይ ሓይሊ ኮይኖም ክንቀሳቀሱ ጸንሑ 11 ኣባላት ሎሚ ብሰላም ኤርትራ ኣትዮም ኣለዉ። ግንባር ሓድነት ዓፋር ዕጥቃዊ ቃልሲ ኣንጻር ቆልዓ ባሻሻ ከም ዝጀመሩ ሓጂ ኢብራሂም ዑስማን ሓቢሩ። ኣብዚ ወርሒ እዚ ናብ ኤርትራ ዝኣተው ልዕሊ 350 ዕጡቃት ከም ዝወጽሑን ብቐጻሊ እውን ናብ ኤርትራን ሰራዊት ኤርትራን ኢዶም ይህቡ ከም ዘለዉ እውን ተገሊጹ ኣሎ። ብኻሊእ ዜናና ድማ ሎሚ ሰራዊት ሱዳን ደቡብ ሰጊሩ መጥቃዕቲ ከም ዝፈጸመ ተገሊጹ። ደቡብ ኢትዮጵያ ሰጎር ወታደራዊ ሱዳን ኣብ ምብራቕ ኣርማጭሆ ዝርከብ ዓድታት ዓሪዱ ዝነበረ ሰራዊት ኢትዮጵያ መጥቃዕቲ ከም ዝወሰድሎም ተገሊጹ። ብዛዕባ እዚ ካብ ሰራዊት ኢትዮጵያ ይኹን ካብ መንግስቲ ኢትዮጵያ ዝተዋሃበ ምላሽ የለን። ብኻሊእ ዜናና ድማ ጽምዶ ንስርዓት ብልጽግናዊ ኣውያት እትይዎ ይርከብ። ዝተፈጢሩ ዝርከብ ዘሎ ጽምዶን ርክባትን ህዝብታት ኤርትራን ትግራይን ስርዓት ብልጽግና ሓቢሮም ክነብር ስለ ዘይደሊ ጽምዶ ንምኹላፍ ዝተፈላለዩ ፈተነታት ክገብር ጸኒሑ እዩ። እቲ ዘካየደ ፈተነታት ግን ፍሽለት ጥራሕ እዩ ክዕድመሉ ኽኢሉ። ስለዚ ድማ እዛ ናይ ትማሊ ርክባ ድማ ኣብ ሰበስልጣን ስርዓት ብልጽግናን 4 ኪሎን ከምዚ ዓይነት ነውፅን ዕግርግርን ፈጢሩ ይርከብ ኣሎ። ፌደራል መንግስቲ ኢትዮጵያ ናብ ደዋት ትግራይ ከኣቱ ደዋት ኤርትራ ክሕሉ ዝብል ካልእ ዝቐርብ ዘሎ መፀዋዕታታት እውን ሓደ ካብ ባይታ ተጓራዊ ኸውን ዘይኽእል ናይ ጻዕሮ መጻውዒታት ኮይኑ እዩ ዝርከብ። ኣብ መንጎ ክልል ትግራይን ሕወሓትን ተፈጢሩ ዝርከብ ዘሎ ምፍጣት ካብ ግዜ ናብ ግዜ እናዓበየለው ዝኸደሉ ዘሎ እዋንን ሰዓትን ሰበስልጣን ክልል ትግራይ ከምኡ እውን ህዝቢ ትግራይ እታኦም ከም መዋፅኦ ምስ ህዝብን መንግስትን ኤርትራ ሓቢርካ ምስራሕ ምዃና ጽቡቕ ገይሮም ስለ ዝፈለጡን ስለ ዝተረድኦምን እዮም ንጽምዶ ብጽቡቕ መንፈስ ሒዞም ኣብ ባይታ ከዓ ሓያል ገዝገዛት እናካየዱ ዝርከቡ ዘለው። ስርዓት ብልጽግና ኣብ 4 ኪሎ ኮይንካ ከምቲ ናይ ትማሊ ማሕበራዊ መራኸብታት ዝተፈላለዩ ሓበሬታታት ብምዝርጋሕ ንጽምዶ ንምኹላፍ ዝግበር ፈተነታት ካብ ምግባር ሓሊፉ ነዚ ሓያል ጽምዶ ምስኤል 4 ኪሎ ደው ዘብሎ ኣይኮነን። خبركم ዝኸበርክን ተኸታተልትና ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስል ነይሮም። ኣብ ዝቐፅሉ ብኻልኦት ሓበሬታታት ክሳብ ንራኸብ ሰላምና ትመነና በብዘለኹም ሰላም ንዓኹም ይኹን። ሰላም